እንኳን ኣብ ንጻረ ሚድያ ብድሓነ መጻኹም ኣብዚ ሓቂ ኣይንሓብእን ዘይተሰምዐ ድምፂ ነቃልሕ ዘይተነግረ ዛንታ ድማ ብግልፂ ንዛረብ ፖለቲካ ማሕበራዊ ጉዳያትን ሓያለ ምጉትን ፍሉይ ቃለ መሕተት ብዘይ ፍርሒ ነቕርብ ንጻረ ሚድያ ናይ ሓቂ መድረኽ ናይ ህዝቢ ድምፂ ናይ ናፃ ሓሳብ መስኮትም ሳብስክራይብ ላይክ ብምግባር ሓሳብኩም ድማ بكومنتي قلصو نصار ميديا حقي نهزبي نصار ميديا حقي نهزبي سلام كبرات تخاتلتي نصار ميديا اب هيوتكم تعنا اب سرحكم اسالتو انداتمننا بار ناب لما انتي ادالينا يزلنا مدب كنبلوكم ينام نا ኢትዮጵያ ፌደራል ወንጀል ምርመራ ሜክሲኮ አዲስ አበባ ኮማንደር አስፋው አትናቁትም አቶ የኤል ዮሐንስ ተባለ ኤርትራዊ ከምደላይ ፍትህ መስሎ ናብ ኢትዮጵያ ዝስዕብ ሰነድ ሒዙ ከአቱ ስለዝተረኸበም ክቡር ቤት ፍርዲና አቶ የኤል ዮሐንስ ካብ ኢትዮጵያ ንኽባረር ደጊሙ ናብ ኢትዮጵያ ከይምለስ ፍቃድ ክበና ንሓተተ ቀዳማይ በዘይናይ መንግስቲ ኢትዮጵያ ፍቃድ መንእስያት በመአካብ ካልአይ ዘይ ሕጋው ማህተም ናብ ኢትዮጵያ በመእታው ሳልሳይ ኤርትራውያን ናይ ብርጌዳ ንሓመዱ አባላት መለለይ ካርዲ በ3000 ብር ምሻት ኣብ ቴሌፎን ምስ አቶ ዘርሰናይ መለስ ተጻሓፍዎ ከመረጋገጺ ተታሒዙ ራብዓይ በዘይ አፍልጦ መንግስቲ አኸባ ምግባር ሓምሻይ ነተቃለስቲ ኤርትራውያን ደለቲ ፍትሒ በሐሶት ሙንጃል ሻድሻይ ድሕሪ ምግዛእ ክልተ ወርሒ ላፕቶፕ ብናይ ኤውሮፓ አቋጻጽራ ዝተጻሓፍዎ ኢሜል ሸሞንተ ለካቲት 2014 ንአምባሳደር ስዩም መስፍን ዝተጻሓፈ ናይ ለካቲት 11 ናይ እንኳ ኣብጽሓኩ መልእኽቲ ምጽሓፈ ናብ ቻይና መጽዮም ክራኸቡን ናብ ኢትዮጵያ ከአቱ ዝቀረበ ሕቶ እውን ይርከበም 13 መጋቢት 2013 አቶ የማነ ገብረአብ ኣብዚ ጽሓፉ ኢሜል ዝተረኸበ ናይ ዓዲ እንግሊዝ ተቃለስ ዝርዝር ኣስማት ይርከበም ሸውዓተ ሰነ 2013 ንኮነረር አማኒኤል ሊጃመ ዝጽሓፎ ኢሜል 22 ሰነ 2023 ንኮሎኔል ብርሃኔ ሃይለ ዝጽሓፎ ኢሜል 11260 ፓውንድ ናይ ገንዘብ መጠን ክፍሊት ምስ ምስክር ወረቀቱ ዘለዎም ኣብ አዲስ አበባ ቦሌ $1,000 ኣብ ዝተኻረዮም ገዛ 3 ናይ ገዛ ሰራሕተኛ 4 ሓለውቲ 31 አባላት ይርከብዎ ናይ አታው ምንጭ ዋላ አይፈለጥ 340,613 ፓውንድ በኮሎኔል ብርሃነ ሃይለ 22 ነሐሴ 2013 ክሳብ 19 ሐምለ 2017 ከም ዝተቀበለ ይፍለጥም አቶ ዩኤል ኣብ አዲስ አበባ ቱሉዲያ ሚቱ ኣብዚ ዝርከበ መደበር ፖሊስ ብዝተገበረሉ ምርመራ ናይ ፖሊስ ባይአክል ዝተባህለ ድርጅት 35,000 ናይ አሜሪካ ዶላር ተዋሂብኒ ክበለ በቃሉ ተዛሪቡ ናይ ቴሌፎን ፓስወርድ ክኸፍት ኣብዚ ተሓተተሉ ጊዜ ምስተፈላለዩ ናይ ኢትዮጵያ ሰበስልጣንን ኤምባሲታትን ናይ እንጂያትን ትካላት ከም ዝራኸበ ዘርኢ ምልክታቱን ተረኺብዎም ቀዳማይ ደረጃ ፌደራል ፍርድ ቤት ተረኛ ቤት ፍርዲ ቀዳማይ ደረጃ ፌደራል ፍርድ ቤት ተረኛ ቤት ፍርዲ ቁጥሪ 1136 ዕለት 25 ወርሒ 2018 ንክፍሊ ብሔራዊ ክፍሊ ሓበሬታ ድሕነት ኮሚሽነር ጀነራል ፋቅሩ አለማየሁ ግዳይ ስለ አቶ የኤል ዮሐንስ ዜግነት ኤርትራዊ አቶ የኤል ዮሐንስ ካብ ዝቀረበሉ ክሲ ኣብ ኮምፒውተር ዝተረኸበና ኢሜል ሰነድ መልእኽቲ ተቀባልነት አይረኸበን ምስ አምባሳደር ስዩም መስፍን ኣብ ቻይና በአካል ቅድሚ ምርኻቡ በዝጽሓፎና ኤርትራ መንግስቲ ስለያ ኮይኑ ይሰርሕ ከም ዝነበረና አምባሳደር ስዩም መስፍን ገሊጹ ብተወሳኺ ንድሕሪ ሕጂ ብዝሰርሖ ናይ ገበነ ስራሕ ተቀፂዑ ን5 ዓመት ናብ ኢትዮጵያ ከአቱ መእጋዱ ዝፍለጥ ክኸውን ከሎ ሕጂ ብጥፍአተኛ ወንጀል ምኽንያት ብሸሞንተ 271 ሕገ መንግስቲ መሰረት ን2 ዓመት ማለት ክሳብ 3 ጥቅምቲ 2019 ናብ ኢትዮጵያ ከአቱ ተአጊዱ ንጻረ ሚድያም لكم قد حمرتو تاريخ لنا تاريخ نزمتو
سيف دعورادة زي عطو سيف دعورادة زي عطو أيو تدني مصب دعوتتو مصب دعوتتو كعل لكم قمدي حمرتو تاريخ علنا تاريخ تظنتو سيف دعورادة زي عطو سيف دعورادة زي عطو أيو تدني مصب دعوتتو مصب دعوتتو